يقرا مبال ننفس خزتقم كبر بحركو انت خونه قاليهم سبات كن نتتبوب عدل كم دخام خاريوم داغما يكغودو خيخول يوم كالاي عدل كتبوم زي بلخا حموشت عين السبات بفلاي قطر 4 كاب هيوتخا كتوصل لك سلام از channel سنلبونا ايو از مدب زسانا دقلهم دما انا حفتهم ديدي اي ناز channel حدشت نتوينكم سبسكرايب قورو قداماي دوبخا زي يخبرو السبات اب هيوتخا كاب زغطمو سبات اتم زعبي حدغا زسعو يوم دوب كنبل خلنا بزعبا اب زرا بيتخا تسر حصر طراي زيكونس بزعبا اتنمنتخا نسمعيتخا نغيزيخان حالي حيز زلو سن امراو حصريو حد طعي زمدنا زلو سب ايفالن از نغرزي دس يبلنني كتب خلخا نت مرچخا يخبرو دوبخا زي يخبر سب كن ايفالن كتب خلخا كم بدو يزريو كالعي ادل انت يبخيم اتي ايفال زبل قالخا واغا خمس يبلن بصقطي كسغرو خمس قولن يزرغصلو دوبخا زي يخبر سبات نعخا ناي بعلخا دليت سمعيتن حلمن زلكا نصا فطر غيرم ايريوخان يقداس نعاتهم كم تطعم خوين قرط زلو نبرت يمزريخا نساتهم كدول خلو كتلعللهم نساتهم كوص خلو كتوص نساتهم زدليو مستر كتنغر يدليو ازي فقر زيكونس ناي مقصصر ولفيو ازم سبات ازيوم دوبخا كطعس خلو بدلنيا غيرم كسمعك يغبرو نابنت كندزي انفتخوخا كميل خمستر تحبلي وي ناي حق حركه انت تخون ازي مغبر خلي انابلو نحلنا خب مقدع دوبخا كتسبر يغبروخا ازي سلاي طلمتيو دوبخا زي يخبر سب اب هيوتخا كسب زدلي بوتا كسرص يفقد لومي اب غيزه يطحس صباح اب گنزبخا دحر صباح دما او وسانتاتخا يدو يتو ام موداتا انا منيه انت ايه خزدل إلخا كسب تحدث منت خبراتهم دليتي ورر كال اي عدل مها مالت نسترف منت كورس وفقاد مها مالتيو حدا سب دوبخا كطعس خلو قدبخا اي فلط خني رأيلي قريتك حتى تخيليو نحان سب كوني خيليو ግን ከዓ እዚ ነገር እዚ ጎድእኒ እናበልካዮም ደጊሞም ዝገብሩ እንተ ኮይኖም እሱ ጉድኣት ከይረአዮምሉ ማለት ዘይኮደስ ጉድኣትካ ኣየገድሶሙኒ ማለት እዩ ንስምዒትካ ግምት ዘይህብ ሰብ ድማ ካልኣይ ዕድል ክወሃቦ የብሉን ካልኣይ ዕድል ኣይህብን ክትብል ከለካ ጨካን ትኸውን ኢኻ ማለት ኣይኮነን የግዳስ ነቲ ክቡር መንነትካ ሓላው ትኾነሉ ኣለኻ ንሓደ ደብካ ዘይኽብር ሰብ ካልኣይ ዕድል ምሃብ ንርእስኻ ከምዚ ምባል እዩ ካብ ሰላማይን ካብ ክብረይን ንላዕሊ ናይ ሰብ እዚ ኣብ ጥቃይ ምህላው የግድሰኒ እዚ ድማ ነብስኻ ምጥላም እዩ ኣብ ሞንጎ ካልኦትን ዘሎ ዶ ከምቲ ኣብ ሞንጎ ሃገራት ዘሎ ዶ እዩ ሓንሳብ ብፍላጥ ፃዕሶ ሰብ እንተ ዝተኸልኪሉ ንብሙሉእ ግዝኣትካ ክወሮ ንድሕሪት ኣይብልን እዩ ሰላምካ ክትሕሉ እንተደሊኻ ዶብካ ንዘይኽብሩ ሰባት ኣብ ኣፍ ደገ ሂወትካ ደው ኣቢሎም ካልኣይ ዕድል ምሃብ ማለት ዳግማይ ክረግፅኻ ባይታ ምንፃፍ ማለት ምዃኑ ኣይትረስዕ ዶብካ ምሕላው ንኻልኦት ሰባት ከመይ ገይሮም ከም ዝሕዙኻ ምምሃር ማለት እዩ ካልኣይ ብዓወትካ ዝቐንኡ ንሓደ ቀናእ ሰብ هيوت ውድድር እያ ንስኻ ንቕድሚት ክትስጉም ከለኻ ንሳቶም ድሕሪት ዝሰርፉ ኮይኑ ይስምዖም ስለዚ ሕጉስ ዜና ምስ ተበስሮም ኣብ ክንዲ እኳ ደስ በልካ ዝብል ናይ ልቢ ደስታ ኣብ ገጾም ናይ ቅሬታን ጭንቀትን ምልክት ይንበብ ሓጎስኻ ንዓቶም ቃንዛ እዩ ሓደ ዓብይ ዓወት ምስ ተመዝግብ እዞም ሰባት እዚኦም ነቲ ዓወትካ ናይ ዕድል ወይ ቀሊል ኣምሲሎም ከቕርቦ ይፅዕሩ ፅቡቅ ስራሕ እንተረኺብካ ግን ደሞዝ ውሕድ እዩ ንፉዕ እንተኮይንካ ግን እቲ ፈተና እውን ቀሊል ስለ ዝነበረ ይብሉኻ እዚ ንዓኻ ንምንኣስ ዝግበር ስነ ኣእምሮዊ ውግእ እዩ ዓወትካ ኣብ ቅድሚ ሰብ ዘይድሙቕ ብምግባር ነቲ ኣብ ውሽጦም ዘሎ ናይ ትሕትና ስምዒት ክሓብኡ ይፅዕሩ ቀናእ ሰብ ግልፂ ጸላኢ ኣይኮነን ኣብ ቅድሚኻ ከም ዓርኪ ቀሪቡ ብድሕሪኻ ግን ጸሊም ጽላለትካ ኮይኑ ይስዕበካ ንሱ ካብቲ ርሑቕ ዘሎ ጸላኢኻ ንላዕሊ ሓደገኛ እዩ ምክንያቱ ድኽመትኻን ትልምኻን ስለ ዝፈልጥ ካልኣይ ዕድል ክትቦ ከለኻ ንሱ ንድሕሪት ክትምለሰሉ ወይ ክትወድቀሉ ዝኽእል ቀዳዲ ይደሊ ማለት እዩ ምስ ቀናኣት ሰባት ክትውዕል ከለኻ ቀስ በቀስ ብዛዕባ ዓወትካ ክትዛረብ ትፈርሕ ወይ ትሓፍር ጽቡቕ ነገር ምስ ትገብር ከይቆንኡ ኢልካ ትጭነቕ እዚ ማለት እቲ ሰብ ናጽነትኻን ንሓጎስኻን ይቆፃፀረሉ ማለት እዩ ኣብ ጥቓኻ ክህሉ ዝግባእ ሰብ ብዓወትካ ተሓቢኑ ዘተባብዐካ እምበር ዕቤትካ ክትሓብእ ዝገብረካ ክኸውን የብሉን እቲ ዝኸፍአ ክፋል እዚ እዩ ቀናእ ሰብ ንስኻ ክትወድቕ ከለኻ እዩ ብሓቂ ዝሕጎስ ኣብ ግዜ ፀገምካ ቀልጢፉ ይመፅእ ይኸውን ግን እዚ ንዓኻ ንምድጋፍ ዘይኮነስ ነቲ ውድቀትካ ብዓይኑ ሪኡ ንውሽጣዊ ቅንኡ ንምርዋይ ጥራይ እዩ ኣነ ፈሊጠ ነይረ እዚ ከም ዘይሰጠካ ዝብል ቃል ካብ ኣፎም ኣይፍለን ሓደ ሰብ ብጌጋ ገንዘብካ ክሰርቕ ይኽእል ሓደ ሰብ ብጌጋ ሓሶት ክዛረብ ይኽእል እዚኦም ክእሮም ይኽእል እዮም ቅንኢ ግን ናይ መንነት ናይ ልብን ሕማም እዩ ሓደ ሰብ ንዓኻ ንምንኣስ ንምውዳቕን ኣብ ውሽጡ ቂም ሒዙ ክሳብ ዘሎ ካልኣይ ዕድል ክትቦ ማለት ዳግማይ ንኽወግአካ ዕድል ትህበለካ ማለት እዩ ዓወትካ ዘይሕጉሶ ሰብ
ህላዋኻ እውን ኣይሕጉሶን እዩ ካብ ከምዚኦም ዓይነት ሰባት ርሓቕ ሰላምካ ድማ ክምለሰልካ እዩ ሳልሳይ ብተደጋጋሚ ዝጠልሙ ሓደ ሰብ ብርጭቆ ክሰብር ከሎ ጌጋ ክኸውን ይኽእል እዩ ምክንያቱ ብዘይፍላጥ ተገበረ ስለ ዝኾነ ጥልመት ግን ከምኡ ኣይኮነን ጥልመት ሚስጥር ምውፃእ ይኹን እምነት ንምጉዳል ተኸታታሊ ናይ ሓሳብን ተግባርን መስራሕ ይሓልፍ እቲ ሰብ ንዓኻ ከም ዝጎደካ እናፈለጠ ንስምዒትካ ኣብ ግምት ከእተወ ንባዕሉ ዝቐድመሉ ናይ ጥልመት ውሳነ እዩ ዝወስድ ብተደጋጋሚ ዝጠልሙ ሰባት ብዛዕባ ይቕሬታ ዓብዪ ክእለት ኣለዎም ንስኻ ክትሓርቕ ከለኻ ንብዓት ከፍስሱ ክምሕሉን ክመላለሱን ይኽእሉ እዮም ነገር ግን ንዓታቶም ይቕሬታ ማለት ካባኻ ይቕረ ንምርካብ ጥቀመሉ መንገዲ ድበር ካብ ልቢ ዝምንጭወ ጣዕሳ ኣይኮነን ንሓደ ሰብ ብተደጋጋሚ ዕድል ክትቦ ከለኻ ዝደለኻዮ ግበር ብይቕሬታ ክትድሕን ኢኻ ዝብል መልእኽቲ ኢኻ ተመሓላልፈሉ ዘለኻ መስትያት ሓንሳብ ተተሰይራ ክተላግቦ ትኽእል ኢኻ ግን እቲ ተሰባበሮ ምልክት ኩሉ ግዜ ይረአዩ ሓንሳብ ዝጠለመካ ሰብ ካልኣይ ዕድል ምስ ትህቦ ኩሉ ግዜ ብጥርጣር ክትጥምቶ ኢኻ እቲ ቅድሚ ሕጂ ዝነበረኩም ናፃን ጥዑይን ርክብ ኣይክመፅን እዩ ሰላም ኣእምሮኻ ክትረክብ ተደሊኻ ነቲ ብተደጋጋሚ ዝስበር መስትያት ካብ ምልጋብ ሓዱሽ መንገዲ መሓዝ ይሓይሽ ሓደ ሰብ ደጋጊሙ ክጠልመካ ከሎ ንስኻ ድማ ደጋጊምካ ክትቕበሎ ከለኻ ንነብስኻ እተመሓላልፈሉ መልእኽቲ ኣሎ ኣነ ክጥለም ዝግበአኒ ሰብ እየ ወይ ካብ ሰብ ዝወፃኢ ካልእ ክረክብ ኣይኽእልን እየ ዝብል ድኻም ይስምዐካ እቲ ሰብ ንዓኻ ዘለዎ ክብሪ ጥራይ ዘይኮነስ ንስኻ ንነብስኻ ዘለካ ክብሪ እውን ቀስ በቐስ ይሃስስ ንሓደ ብተደጋጋሚ ዝጠልመካ ሰብ ዕድል እናሃብካ ሎምስ ክቕየር ይኸውን እናበልካ ክትፅበ ዓብዪ ናይ ሂወት ግዜኻ ትስውእልኻ እቲ ንዕኡ ክቕየር እትቦ ሓይሊ ንነብስኻ ንምህናፅን ካልኦት እሙናት ሰባት ንምርካብ እንተትጥቀመሉ ሂወትካ ምተቐየረት ነይራ ዘይቕየር ሰብ ንምቕያር ምፅዓር ንንፋስ ከም መሓዝ እዩ ይቕረ ምባል ንልቢ የዕርፎ እዩ ግን ከዓ ይቕረ ምባል ማለት ምእማን ማለት ኣይኮነን ንሓደ ሰብ ካብ ልብኻ ይቕረ ክትብለሉ ትኽእል ኢኻ ግን መሊስኻ ናብ ሂወትካ ክትእትዎ ይብልኻን እምነት ክብርቲ ህያብ እያ ነዛ ህያብ እዚኣ ድማ ነቶም ክሕልዋ ዝኽእሉ እሙናት ሰባት ጥራይ ሃቦም ራብዓይ መዝመስቲ ወይ ጥቕሚ ጥራይ ዝደልዩ እዞም ሰባት እዚኦም ንስኻ ክኾኑ ከለዉ ዝህቡኻ ፍሽኽታን ፍቕርን ዋጋ ዘለዎ ክፍሊት እዩ ንዓኻ ስለ ዘፍቅሩኻ ዘይኮኑስ ካባኻ ገንዘብ ሞያዊ ሓገዝ ወይ ስነ ኣእምሮዊ ደገፍ ስለ ዝደልዩ እዮም ጥዑማት ዝኾኑ እቲ ካባኻ ዝረኽቦ ጥቕሚ ምስ ተፀንቀቐ ግን ከምቲ ዝተገላበጠ ክዳን ሕቖኦም ሂቦም ከይኸዱ ካልኣይ ዕድል ምሃብ ማለት ዳግማይ ንኽምዝምዙኻ ፍቓድ ምሃብ ማለት እዩ መዝመስቲ ሰባት ፀገም ምስ ዘጋጠሞም ጥራይ እዮም ቁፅሪ ስልክኻ ዝዝክርዎ ኣብቲ ንስኻ ትሕጉሰሉ ግዜ የለውን ኣብቲ ንስኻ ሓገዝ ትደልየሉ ግዜ ኣይርከቡን ግን ከዓ ንሳቶም ምስ ዝፅጉሞም ካብ ኩሉ ሰብ ንላዕሊ ቀራቢኻ ኮይኖም ይመፁ እዚኦም ሰባት ኣብ ሂወትካ ኣጋይሽ ጥራይ እዮም ቤትካ ንኻንፁ ዘይኮነስ ካብ ቤትካ ንወስዱ ጥራይ እዮም ዝመፁ ጥዑይ ዝምድና ሃብ ተቐበል እዩ መዝመስቲ ግን ተቐበል ጥራይ እዮም ንስኻ ግዜኻ ገንዘብኻን ጉልበትኻን ትህቦም ንሳቶም ግን ምላሽ ክቡኻ ምስ ትፅበ ስራሕ በዝሕኒ ደኺመ ኣይጥዕመንን ዝብሉ ምስ የቕርቡ ሓገዝካ ረኺቦም ናብ ዝደልይዎ ደረጃ ምስ በፅሑ እስኻ ከም ዝሓገዝካዮም ዘይኮነስ ብባዕሎም ፃዕሪ ከም ዝበፅሑ ገይሮም ክዛረቡ ይጅምሩ ንዓኻ ምዝካር ከም ሕፍረት ይርእይዎ ካባኻ ዝረኽብዎ ጥቕሚ ረሲዖም ሓዱሽ መንነት ይፈጥሩ እዚ ዓይነት ክሕደት ድማ ካብቲ ቀጥታዊ ምጥላም ንላዕሊ ይኸብድ ምስ መዝመስቲ ሰባት ክትነብር ከለኻ ኩሉ ግዜ ባዶ ኮይኑ ይስምዐካ ንስኻ እናዓደልካ ትውድእ ንሳቶም ድማ እናወሰዱ ኣይፀግቡን እዚ ድማ ኣብ መወዳእታ ስነ ኣእምሮዊ ድኻም የስዕበልካ ካልኣይ ዕድል ክትህቦም ከለኻ ነቲ ዝተረፈ ሓይልኻ ንክውድእ ኢልካ ትፈቅድ ኣለኻ ሂወትካ ከም ሓደ ክቡር ስራሕ ኢድያ ኣብ ሂወትካ ክህልው ዝግብኦም ሰባት ነቲ ስራሕ ኢድካ ዘማሓይሹን ዘንፀባርቑን እምበር ቀንጢቦም ዝወስዱ ክኾኑ የብሎምን መዝመስቲ ሰባት ንዓኻ ከም መሳሊ ተጠቒሞም ደይቦም ምስ ደይቡ ድማ ነቲ መሳሊ ዝድርብይዎ እዮም ንሕያውነትካ ከም መሳርሒ ንጥቀመሉ ሰባት ካልኣይ ዕድል ምሃብ ማለት ነቲ ዝተሰበረ ዕትሮ ዳግማይ ማይ ንምምላእ ከም ምፅዓር እዩ ፈፂሙ ኣይመልእን እዩ ሓምሻይ ጌግኦም ዘይእሙንን ንዓኻ ዝኸሱን እዞም ሰባት እዚኦም ንነብሶም ካብ ሓላፍነት ነፃ ንምግባር ንዓኻ ከም መሳርሒ ይጥቀሙልካ ንሳቶም ዝወደቑ ምክንያቱ ንስኻ ስለ ዘይደገፍካዮም እዩ ንሳቶም ዝሕስቡ ምክንያቱ ንስኻ ሓቂ ክትሰምዕ ድሉ ስለ ዘይነበርካ እዩ ቀስ ብቐስ ንኩሉ ናታቶም ድኽመት ከም ናትካ ጌጋ ጌርካ ክትሓስብ ይገብሩኻ ሓደ ሰብ ክዓቢ ዝኽእል ካብ ጌግኡ ክመሃር ከሎ ጥራይ እዩ ጌግኡ ዘይኣምን ሰብ ግን ኣብቲ ዝነበሮ ድንቁርናን ሕማቕ ባህርን ተሸኺሉ ይተርፍ ንስኻ ክትዓቢ ክትልወጥን ክትመሓይሽን ክትፅዕር ከለኻ ንሳቶም ግን ነቲ ዝነበሩ ክትቕበለሎም ይደልዩ ንዓኻ እውን ናብቲ ናታቶም ደረጃ ድሕረት ክስሕቡካ ይፍክሩ ምስ ከምዚኦም ዓይነት ሰባት ክትነብር ከለኻ ኩሉ ግዜ ኣብ ልዕሊኻ ናይ በዳሊ ስምዒት ትስምዓካ ብሓቂ ዶ ጌጋ ገይረ ይኸውን እናበልካ ንነብስኻ ክትጠራጠር ትጅምር ሓደ ሰብ
ጌጉ ኣብ ክንዲ ዝእመን ንዓኻ ዝኸሰካ እንተኮይኑ ንሱ ንስምዒትኻን ንሓቅኻን የናኣሰሉ ማለት እዩ። ካልኣይ ዕድል ምሃብ ማለት ንጥዕና ኣእምሮኻ ኣብ ሓደጋ ምውዳቕ ማለት እዩ። የቕሬታ ዝወሃቦ ሰብ ጌግኡ ተኣሚኑ ካብቲ ጌግኡ ተማሂሩ ንኽቕየር ድሉ ዝኾነ ጥራይ እዩ። ጌግኡ ዘይተኣመነ ሰብ ግን የቕሬታ ክወሃቦ ኣይኽእልን እዩ። ምክንያቱ ዝተኣመነሉ በደል ስለ ዘየለ። ንከምዚኦም ዓይነት ሰባት ካልኣይ ዕድል ምሃብ ንባዕልካ ዳግማይ ንኽትኽሰስን ንኽትውቀስን ባይታ ምንጻፍ ማለት እዩ። ሓቀኛ ሰብ ጌግኡ ይእመን ጥራይ ዘይኮነስ ንኽእረም እውን ይፅዕር። ጌግኡ ክሓብጥ ዝፅዕር ሰብ ግን ንዓኻ እውን ክሓብአካ እዩ። ካልኣይ ዕድል ዘይምሃብ ማለት ቂም መሓዝ ማለት ኣይኮነን። ንነብስኻ ምኽባርን ካብ ተወሳኺ ጉድኣት ምድሓንን ማለት እዩ። ህያውነቱን ዘይኸብር ሰብ ርህራሄኻ ምሃብ ንባዕሉ ዓብይ ጌጋ እዩ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቐፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ።